يا أمانوئيل داوا ولا خالي دوا. ما تزعجنا بالله عليك يا منافق. ما تزعجنا. ደልፋፍ። እዚኦም መመፂኹም ኣይትበፅብፁና። እወ፣ ትብፅብፁና ዘለኹም እዚኣ ቋንቋ ዝዛረባ ዘለኹ ቋንቋ እያ፣ ትብፅብፁና ዘለኹም ማለት እዩ። እስኪ ሕራይ፣ እስኪ ትግረ ኣምፁለይ ሓደ ከምኡ ዝበለ፣ ትግረ፣ ሳሆ፣ ዓፈር ኣምፁለይ እስኪ፣ ይኣክል ዝበለ እስኪ ትግረ፣ በጃካ እዚ በክሪ ጡስጡስ፣ ጡስጡስ ዝኾነ በክሪ ሕመድ ዝበሃል ተመስገን እቲ ጋዜጠኛ ከምኡ በል ምስ በሎ ይብል። ደቂ ጀለፍፍ፣ ኣይትበፅብፁና፣ ትበፅበፅ ዓባይኩም። ምስዚ ዘለና ይኣኽለና። መረክ። ሕጂ እንታይ እዮም እዚ ኩሎም ተመኻኺሮም ብመሰንጀር ተለኣኢኾም እንታይ እዮም ዝበሃሉ ዘለዉ? በቃ፣ ነታ ኣማኑኤል ዳዋ ትበሃል ሽም ንምድማቕ እዩ እዚ ኩሉ። እዚ ኩሉ ዝግበር ዘሎ ሲ ኣማኑኤል ዳዋ ንዝበሃል ሕሙም ሰብ ሽሙ ንምድማቕ፣ ጽባሕ ንጎ ከኣ ሓላፍነት ርኢስ ገለመለ ክሱም ይንዓል ኣባቡ ክኸውን ዝሰርሕ ዘሎ ሰብ ማለት እዩ። ሕራይ እስኪ ኣክለና ኢልኩም ደቂ እዛ ለማኒት ትልምኑ ኣለኹም ንእስያስ ፈልጠኩም እየ ማለት እዩ። ደቂ እዛ ኣነ ናይ ገዛኻ ተትዛረብ ኣይእትወንን እየ፣ ኣይዛረበሉን እየ። ሃገር ብኡ ትዛረብ ኣለኻ ትፈልጥ ዲኻ? ብሃገር ትዛረብ ኣለኻ። ሃገር ከኣ ናይ ሓደ ካብታ ሃገራዊ እየ ማለት እዩ። ንመን ኢኹም ክትዕሽዉ ኢኹም ከምኡ ትገብሩ ዘለኹም? እቲ ጸወታ ናትኩም ኣብቂዑ። ጌም ኦቨር ንዓኹም ኢና ንብለኩም። ጌም ኦቨር። ጌም ኦቨር። ጎግል ከይድካ ክትርጉማ ትኽእል ኢኻ በቲ ቋንቋኻ ማለት እዩ። ጌም ኦቨር ይብለኩም ኣለኹ። ጸወታኹም ይኣክል። ንዓኹም ኢና ንኣክል ክብለኩም ሕጂ ኣነ ኣብዚኣ መጽየ ዘለኹ። እዚኦም ይኣክል ትብሉ ዘለኹም፣ ሱቕ ኢልኩም ቪድዮታት ትገብሩ ዘለኹም፣ ኣማኑኤል ዳዋ፣ ካሊ ዳዋ፣ ማዳዋ፣ ማዳዋ ዝበኩም ዘሎ ወረቐት ተንብቡለይ ዘለኹም ደለፍፍ ማለት እዩ። እስኪ ትግረ ኣምጹለይ ይኣክል ዝበለ በጃካ ጡስጡስ በክሪ ሕመድ። እስኪ ዓፈር ኣምጹለይ፣ ሳሆ ኣምጹለይ። እዚኦም ብምንታይ እዮም ዝኣምኑ? እስያስ ብቅልጽም ይኸይድ ምዃኑ ስለ ዝኣምኑ ኣይዛረቡን እዮም። ሃተፍተፍ ከማኩም ኣይብሉን እዮም። ሃታፋት ክትረኣዩ ንኣማኑኤል ዳዋ ክተድምቑ ትመጹና ዘለኹም። መን እዩ ኣማኑኤል ዳዋ ዝፈልጦ ሰብ የለን። ወቅሱም ለክ ቢላህ ኣማኑኤል ዳዋ ኣይንፈልጦን ኢና። መን እዩ ኣማኑኤል ዳዋ? ዳዋ ላይ ኣላብ ከትረፍ ያ ረቢ። ሙናፍቅ፣ ደጃል። ያኺ እንታይ ይገብሩ ኣለዉ ኣሕዋት ትፈልጡ ኣለኹም? እንታይ ይብሉ ኣለዉ? ይኣክል። ኣበይ ኮይኑ እዩ? ወዲ ሓጂ ኣብዚኣ ኮይኑ ይኣክል ይብለካ። ኣብዚኣ ገዛ፣ ገዛ ኣይኮነትን፣ እዚ መጥበኽ እዩ ማለት እዩ። እዚ መጥበኽ ምልውሎ በትግርኛ ረብለብ ዲያ ለልቀትላ። ክሽነ እዩ ማለት እዩ። ድስቲ ኩስኩስቲ ዝርከቦ ክሽነ ማለት እዩ። ካብኡ ይኣክል ይብሎ ንእስያስ ድሕሪኡ በጥ ኢለ ይርስዖ እቲ ይኣክል ዝበልኮ። ንኣማኑኤል ዳዋ ዝበሃል ሰብ ንኸድምቑ ግን ላዕልን ታሕትን ይብሉ ኣለዉ። ኣማኑኤል ዳዋ ዘይተሓብአ ኣጀንዳ እዩ፣ ሕቡእ ኣጀንዳ እዩ ዘለዎ። ምኽንያቱ ይኣክል ኣብኡ ይኮነትን ኣማኑኤል ዳዋ። ይኣክል ኣብ ኣሜሪካ ኮፍ ኢልካ BMW ሒዝካ ማርካ ክዳን ተኸዲንካ ኣይኮነን ይኣክል። ጀልፋፍ። ይኣክል ኣብቲ ቦታ ይኣክል እዩ። እስያስ ትፈልጥዎ ኢኹም፣ ይኣክል ኢልኩሞ ይከይድን እዩ ደቂ እዛ ለማኒ። ኣብቲ ከይድካ ካላሽንኮፍ ምስ ዓጠቕካ ይኣክል ትብል፣ ሽዑ በታ ካላሽን ይኣክል ዝበሃል። ጀለፍፍ ወጀለፍፍ፣ ንመን ከተዘንግዑ? ንመን ኢኹም ትሰርሑ ዘለኹም? ነታ ትግራይ ትግርኝ ዲኹም ትሰርሑ ዘለኹም? ንትግራይ ትግርኝ እዮም ኩሎም ዝሰርሑ ዘለዉ። ትግረ በክሪ ከኣ ኣዘንጊዖሞ መስኪን። እዚ በክሪ እዚ ጀልፋፍ ካብ ዩቱብ ዝበልዕ ደም ይብላዕ። ተመስገን ዝበሃል ኣሎ ኣብቲ ኤርትራ ቀደም ናይ እስያስ ከዳሚ ዝነበረ ማለት እዩ። እወ ከዳሚ ነይሩ ናይ እስያስ። ተመስገን ብእንግሊሽ ቋንቋ ትግርኛ፣ ብቋንቋ እንግሊሽ ኣኽባር ይህብ ነይሩ እቲ ተመስገን ዝብሎ፣ ተመስገን ደበሳይ ዝበሃል ማለት እዩ። ተመስገን ደበሳይ እንታይ ነይሩ? ሓሳዊ ናይ እስያስ ነይሩ። እወ፣ ኣብታ ኤረና ቲቪ ናይ እስያስ ኮፍ ተኢልካ ሓሳዊ ናይ እስያስ ኢኻ። ኣይኣምነኩምን እየ ንዓኩም ሰረቕቲ። ትግራይ ትግርኝ ስራሕ የብቅዕ። የብቅዕ ይንዓል ኣቡ ኣጃትኩም የብቅዕ። የብቅዕ እዚ ሕቡእ ኣጀንዳ ናትኩም የብቅዕ። ይኣክል ሕጂ እስያስ ሕጂ ድዩ ይኣክል ዝበሃሎ? ይኣክል ኣልኣወል ብሕልሚ? ብሕልሚ ድዩ ይኣክል? ይኣክል ዝበሃል እኮ ከላሽንኮፍ ምስ ዓጠቕካ ይኣክል እስያስ ኢልካ እታ ከላሽን ተልዕላ እሞ ካሕ ተብል ሽዑ። ሽዑ ይኣክል ዝበሃል። ኣብ ገዛኻ ኮፍ ኢልካ ኣነ ካብዚ ኣመሓላልፎ ዘለኹ ብኣማኑኤል ዳዋ ካሊ ዳዋ ዝተገብረለይ ጠለብ፣ ጠለብ። እዚ ኣማኑኤል ዳዋ ሽሙ ከድምቑሉ ላዕልን ታሕትን እዩ ዝብል ዘሎ። ኣማኑኤል ዳዋ ዝበሃል ኣይንፈልጦን ኢና። ትግራዋይ ድዩ፣ ትግራይ ትግርኝ ድዩ፣ ዓጋዝያን ድዩ ኣይንፈልጦን ኢና። መጀመርታ ኣበይ እዩ ዝነብር? እንድዕላ ድዩ? ኣብ ኣሜሪካ ድዩ ዝነብር? ኣብ ትሕቲ መሬት ድዩ ዝነብር? ኣብ ልዕሊ መሬት ከማን ኣይፈልጥን እየ። ስለዚ የብቅዕ እዚ ጸወታ ናትኩም፣ ጌም ኦቨር ንዓኹም። ይኣክል እዚ ኣማኑኤል ዳዋ ሰዲዱና ኢልኩም ትብጽብጹና ዘለኹም ይኣክል። ይኣክል ላይፍ፣ ይኣክል ምጉዓር ኣብ ፌስቡክ፣ ይኣክል ምጽሓፍ። ንዓኹም እየ ይኣክል ክብለኩም፣ ንእስያስ ኣይኮንኩን። ወቅሱም ለክ ብላ። ንዓኹም እየ ይኣክል ክብለኩም። ይኣክል ጸወታ ብህዝቢ ኤርትራ። ይኣክል ተስፋን ሃፋን። ይኣክል፣ የብቅዕ፣ ጌም ኦቨር ንዓኹም። ነቶም ናይ ኣማኑኤል ዳዋ ሒዝኩም ትመጹኒ ዘለኹም። የብቅዕ፣ ይኣክል ንዓኹም። ወለይሰ ንእስያስ። ይኣክል ኢሎም የደርብሹና። ኣማኑኤል ዳዋ ትግራይ ትግርኚ ድዩ? ኣግኣዝያን ድዩ? ኤርትራዊ ድዩ? ትግራዋይ ድዩ? ወዲ ዓዱ ንእስያስ ድዩ? ጎረቤቱ ድዩ? እንታይ ምንታይ ድዩ? ኣይንፈልጥን ኢና። ኣይንፈልጦን ነዚ ኣማኑኤል ዳዋ። እዚ ሕቡእ ኣጀንዳ እታ ሽም ናይ ኣማኑኤል ዳዋ ንምድማቕ ይስራሕ ዘሎ፣ ክቡራት ኣሕዋት። ክትፈልጥዋ፣ እቲ ናይ ኣማኑኤል ዳዋ ሽም ንምድማቕ ጽባሕ ንጎ ቦታ ንኽህልዎ እዩ ዝስርሓሉ ዘሎ ማለት እዩ። ምሳና ምስ ደቂ 21 ክፍለ ዘመን ሰተት ዝበሃል የለን። ሰተት፣ ወቅሱም ለክ ብላ፣ ትጋገ ኣለኻ ንዓና ክተሽክዕ ማለት እዩ። ይኣክል ክንደይ ግዜ መጺኹምና፣ ኣነ ተዛሪበ፣ ሕጂ ከኣ ብዛዕባ ይኣክል ማእለያ ዘይብልኩም ሰባት ትዛረቡ ኣለኹም። ጌና ከም ውሒጅ ይኸይድ እዩ ዘሎ ማለት እዩ። ይኣክል ንዓኩም። ይኣክል BMW ሒዝካ ምዝዋር። ይኣክል ንፋስ ናይ ኤውሮጳ። ይኣክል ማርካ ምክዳን ንዓኹም። ይኣክል ብታሕቲ ታሕቲ ምስራሕ ምስ እስያስ የብቅዕ። ይኣክል ንዓኹም ኢና ንብለኩም፣ ንእስያስ ዘይኮነ። መጀመርታ እኮ እዚኣ ገዛይ ከየጽረኽዋ ኣነ ገዛ ጎረቤተይ ክንደይ ግዜ ነጊረኩም እየ፣ ኣይከይድን እየ። ኣይከይድን እየ። ኣማኑኤል ትግራዋይ ልብላ ወሰማር ዲ፣ እዚ ወዲ ሰማር ጻዕዳ ዝብል ዘሎ ኣማኻሪ ናይ ኢሳያስ ኣፈወርቂ እዩ። ሕጂ ኣማኑኤል ዳዋ ትግራዋይ እዩ፣ ወዲ ዓድና እዩ ይብለኒ ኣሎ። እወ፣ ወዲ ዓዶም እሶም ሰዲዶሞ፣ በዓልዚ ወዲ ሰማር ዝብልዎ ሰዲዶሞ ማለት እዩ። እወ፣ እዚ ኣማኻሪ ናይ ኢሳያስ፣ እዚ ወዲ ሰማር ማለት። ዝኾነ ኸበር ካብኡ ኢና ንሰምዕ። ወሻሁድ ዓያን እድሪስ ዑስማን ኣሎ ማለት እዩ። ክቡራት ኣሕዋት፣ ጌም ኦቨር። ምሳና ምሽካዕ የለን፣ በዝን በዝን ምኻድ የለን። ንሕና ረስሚ ይኣክል ኣይብልን ያኒ። ንምንታይ ይኣክል? ንነፍሰይ ይኣክል እየ ዝብላኒ። ወዲ ሓጂ ኣቤት ይኣክል ላይቭ፣ እዋ ሓቅኻ። ወዲ ሓጂ ኣቤት ይኣክል ሃተፍተፍ፣ እዋ ሓቅኻ። ዓብድራሒም ዑስማን እወ ይኣክል ሃተፍተፍን ኣብ ዝኾነ ገዛ ክፉት ዝጸንሓካ ከም ሃመማ ላይቭ ኣቲኻ ምዝራብ የብቅዕ። ይኣክል ላይቭ ምግባር፣ ይኣክል ሸውዓተ ኮምፒውተራት ዘርጊሕካ ምዝራብ፣ ይኣክል BMW ምድያብ፣ ይኣክል ማርካት ምክዳን፣ ንዓኹም ማለት ነቶም ከምኡ ትብሉ ዘለኹም። ጀለፍፍ ኣብ ጽቡቕ ገዛ ኮፍ ኢልካ ይኣክል ካብዚኣ ንላዕሊ ንትግራይ ትግርኝን ኣጋዝያን ምስራሕ ግደፍዎ። የብቅዕ፣ ጌም ኦቨር። ትብጻሕ ናብ ኣማኑኤል ዳዋ ሼር ግበሩሉ፣ ታግ ግበሩሉ። ትብጻሕ ናብ በክሪ ሕመድ። በክሪ ሕመድ ከኣ ካብ ዩቱብካ ብላዕ ክንደይ ግዜ ኢለካ ደም ብላዕ። ቆልዓ ኢኻ እስኻ ብዛዕባ እዚ ትፈልጥን ኢኻ ሱቕ በል። ንሕና እዚኦም ሰባት እዚኦም ንፈልጦም ኢና። እስኻ ኣብቲ ዩቱብካ ኮይንካ ገንዘብካ እረ። ገንዘብካ እረ ወቅሱም ለክ ብላ። ሱቕ ኢልካ ኣብዚ ሃተፍተፍ ኣይትበል። እሶም ዝጠወቑኻ ትጥወቕ ሰብኣይ ጥዕና ዘይብልካ ብሓንጎልካ ኺድ። እዚ ማይንድ ንምንታይ ሂቡካ ረብል ዓለሚን? እዚ ማይንድ ክሰርሕ ኣለዎ። ኣይሰርሕን እዩ፣ ማይ ክተጠልቅዮ ኣለካ ወይ ክትሕጸብ ኣለካ። እወ፣ ብስምላህ ኢልካ ክትሕጸብ እዩ ዘለካ። ድሕሪኡ ክርድኣካ እዩ እዚኦም እንታይ ይሰርሑ ኣለዉ ማለት እዩ። ኣማኑኤል ዳዋ ኣብ ዓዲ እንግሊዝ ኣለዉ ብላ ኣሎ፣ ኣማኻሪ ናይ ኢሳያስ ኣፈወርቂ ወዲ ሰማር ጻዕዳ ማለት እዩ። ወሰማር ጻዕዳ ልኣወል ሽም ናይታ ሰምሃር ግሂዝካያ ስለ ዘለኻ፣ መጀመርታ ጻዕዳ ኣይኮንካን ኣንታ ጸሊም፣ ጸሊም ወጸሊም ጠቃር። መጀመርታ ንስኻ፣ ንስኻ እየ ዝብለካ። ክትምርመር እዩ ዘለካ። DNA ናትካ ናትና ኣይኮነን። DNA ናትካ ናይ ኢሳያስ ኣብቲ ተንቤንካ ትኸይድ። እወ እድሪስ ዑስማን ሰዲድናሉ ኣለና፣ እቲ ናትካ ይመራመረሉ እዩ ዘሎ። ያ ደንቆሮ ሓወይ። ሕጂ ይኣክል፣ ጌም ኦቨር ንዓኹም፣ ነቶም ብክብረት ንሓተኩም ኣለና። ኣቋርጹ፣ እዚ ትገብርዎ ዘለኹም ዘየለ ሓሶት፣ ዘየለ ንኣማኑኤል ዳዋ ምድማቕ ዝግበር ዘሎ የብቅዕ። መን እዩ ኣማኑኤል ዳዋ? ዳዋ ይልሀቡ ረብል ዓለሚን። እስኹም ኢኹም ሽግር ናይ ኤርትራ። እዚኦም ኩሎም ይኣክል ትብሉ ዘለኹም፣ እስኹም ንዓኹም ይኣክል እሞ፣ እስኹም ኢኹም ከዓ ሽግር ናይ ኤርትራ። እስያስ ዘይኮነ፣ እስኹም ኢኹም ሽግርና። ደስ ክብለኩም ከሎ፣ ክውዕየካ ከሎ ብማንካ፣ ክዝሕለካ ከሎ ብኢድካ። ኣብዚ ጥዕመኩም ሓንሳብ ኣጋዝያን ትኣትዉ፣ ካብ ኣጋዝያን ወጺኻ ትግራይ ትግርኛ ትኣትዉ። ካብ ትግራይ ትግርኛ ወጺኻ ናብ ደብረጽዮን ትኸይድ፣ ካብ ደብረጽዮን ወጺኻ ናብ ተስፋጽዮን ትኸይድ። ፈርትክ፣ ፈርትክ። ጌም ኦቨር። ምሽካዕ የለን። ንመን ዲና መጺና ዘለና ኣብዚ? ንመን ንግተር ኣለና ኣብዚ? ንመን እየ ዝግተር ዘለኹ? ኣነ እዚኣ ሲ ንመን እየ ዝግተር ዘለኹ? ኣነ እኮ ኣይትፈልጡንን ኢኹም። ቀስ ኢሉ ክትፈልጥዎ ኢኹም። ወዲ ሓጂ መን እዩ? ወዲ መን እዩ? ኣበይ ዓዲ ነይሩ? እንታይ ተማሂሩ? እንታይ ኣፍልጦ እዩ ዘለዎ? ቀስ ኢልኩም ክመጻኩም እዩ ደሓን። ጌም፣ GAM E OVER፣ ጌም ኦቨር። ኣይርዳእኩም። እንግሊዝ፣ ዓዲ እንግሊዝ ኣለኻ ኢሎምና። ጌም ኦቨር እንታይ ማለት እዩ? እዚ ጸወታ ናትካ ገንዘብ እናከፈልካ ብሽመይ ተዛረቡ ትብል ዘለካ ኩሎም ናይ ገንዘብ እዮም። በክሪ ብዘይ ገንዘብ ኣይሰርሓልካን እዩ፣ ብቀረባ ማለት። ጽሒፍካ ትህቦ፣ ይብላልካ። ገንዘቡ ከዓ 300 ፓውንድ ድዩ ዋላ 300 ዩሮ ትኸፍሎ ይዛረበልካ ማለት እዩ። ተሽምካ ክድመቓልካ። ምክንያቱ ንዓይ እውን ብታሕቲ ታሕቲ ሓቲቶምኒ ነይሮም ወዲ ዛለማኒት፣ ኣነ ግን ኣይትፈልጡንን ኢኹም። ወዲ ሓጂ ቀስ ኢልኩም ክበርሃልኩም እዩ ማለት። ሕጂ ካብ ስራሕ መፅእ እዚኣ ትሪዋ ኣለኹም ክዛቱ እንታይ